ሰላም አብርሆን ቀርባን ኮይንኩም ንመደባትና መደባት ረሓቦት ኮይኑ ትካታተሉ ዘለኹም ደጊመ ሰላም ኣምላኽ ንዓኩም ይኹን እንዳበልኩ ሕጁን ከም ትወትሩ ትገብርዎ ሓቢርኩም ንመደባትና ክትካታተሉ ብክብሪ ንዕድመኩም ንሎሚ ሒዘልኩም መፅእ ዘለኹ ጋሻ ከዓ ኣገልጋሊ ኣስመሮም ወልደ ገርግሽ ንብዙሕ ዓመታት ዘገልገለን ንብዙሓት ንበረኸት ዝኾነ ሓው ሒዘልኩም መፅእ ኣለኹ ስለዚ ካብኡ ብዙሕ ነገር ከም ንምሃር ፈሊጥና እግዚኣብሔር ይመስገን ስጋ መወዳእታ ክትከታተሉና ብክብሪ ንዕድመኩም ንሎሚ ሒዘልኩም መፅእ ዘለኹ ቃል ከዓ እግዚኣብሔር ይመስገን ካልኣይ ተሰሎንቄ ምዕራፍ 2 ካብ 4 ስጋብ 8 እዩ ብዛዕባ ተወዲ ዓመፃ ማእሲ ዝግለፅ እንታይ እዩ ሕጂ ከዝክልክሎ ዘሎ ምፍራስ ሕጊ ከይኮነ ክብል ከሎ እንታይ እቲ ምፍራስ ሕጊ ዝብልን ሓቢርና ኣብቲ ከባቢ ክንርኢ ኢና እግዚኣብሔር ይመስገን ስለዚ ዝኾነ ሕቶ ወይ ርእቶ እንተለኩም ከዓ ኣብ ቦታ ኮመንት ክትገድፉልና ትኽእሉ ኢኹም ወይ ከዓ ክትሓትዎ ትኽእሉ ነገልጋሊ ኣስመሮም ማለት እዩ ክትገድፉልና ትኽእሉ ኢኹም ናብ ኩሉ ሰብ ምእንቲ ክበፅሐ ከዓ ሸር እንዳገበርኩም ማለት እዩ ንመደባትና ስጋብ መወዳእታ ምሳና ሓቢርኩም ተኸታተሉ ናብ ሓውና ኣስመሮም ከብለኩም ኣስሜ ሓወይ እንኳዕ ብድሓን መፀኻ ዕድመይ ኣኽቢርካ ስለ ዝመፀኻ ከዓ ብሽመይን ብሽም ተኸታተልተይን ኣዝየ የመስግነካ እንኳዕ ድሓን መፀኻ እንኳዕ ብድሓን ፀንሐኽኒ ክብረን ኣምላኽ ይኹን هراي بزعبار السخاء قرب نتخاطت تنا أسمر منيو اوكي ክብረን ኣምላኽ ይኹን ኣስመሮም እዚ ዝረአ ዘሎ ኣስመሮምዩ ናይ ሎሚ 37 ዓመት ኣቢሉ እየ ናብ ጎይታ መፅአ ካብቲ ዝመፃ ኩሉ ግዜ ጀሚሩ ንጎይታ እንዳገልገልኩ እየ ሕሊፈዮ ምክንያቱ ኣብ ገዛና ኳስ 10 ጎይታ ተቐቢሎም ብዘይካይ ስለዚ ኣነ ከዓ ጀማሪ ስለ ዝነበርኩ ዓቕመይ ብዘፍቀዶ ካብ ገዛ ጀሚረ እንዳገልገልኩ እየ መፅአ ብድሕሪኡ ከዓ ኣብ ግዜ ናፅነት ኤርትራ ዓሰብ ከይደ ኣብ ኣዲስ ኣበባ እየ ነይረ ኣብ ዓሰብ ከዓ ሙሉ ወንጌል ኤርትራ ዓሰብ ኣብ ምምስራት ካብቶም መስረት ሓደ ኮይነ ሽማግለ ኮይና ኣገልጊልና ኣለና ማለት እዩ ጽቡቅ ግዜ ነይሩና ጽቡቅ ትኸይድ ቤተክርስትያን ነይራ ብፍላይ ብፍቅሪ ትፍለጥ ካብ ኩሉ ቦታ ዝመፁ በዚ ነገር እዚኣ ዝንእድዋ ቤተክርስትያን ነይራ ፍቅሪ ኣሕዋት ብጣዕሚ ነይሩ መንጎና ብድሕሪኡ ከዓ ከምቲ ዝፍለጥ ከዓ ዝተፈላለየ ፈተና ዝመፀሉ ግዜ ቤተክርስትያን ምዕፃው ዝተጀመረሉ ግዜ ኣብኡ ኣብ ዓሰብ እዩ እሞ ከዓ ብሙሉ ወንጌል ዓሰብ እዩ ጀሚሩ ማእሰርቲ እውን ሽዑ እዩ ጀሚሩ ከምኡ እንዳበለ ኣብ ገዛ ገዛ ከዓ ኣገልግሎት እንዳገበርና ብድሕሪኡን ማእሰርትታት እውን መፅእ ነይሩ ኣብ ካልእ ቦታ ዝርከባ ከዓ ኣብያተ ክርስትያናት ዕፀዋ ነይረን ኣምላኽ ግን ሓልዩና ክሳብ ሎሚ ምስ ጎይታ ኣለኹ ንጎይታ ነገልግሎ ከዓ በቲ ዓቕምና ዘፍቀደ ኩሉ እዚ መስል ኣስመሮም ጎይታ ይባርክ ሕጂ ኣበይ ተገልግል ኣለኻ ሕጂ ኣብ ኣዲስ ኣበባ ኦም ህይወት ቤተክርስትያን የገልግል ኣለኹ ከምኡውን ኣብ ዝዓድሙኒ ቦታታት የገልግል እየ ጎይታ ይባርኽ ኣምላኽ ምስጋን ከየበልካ ሓንቲ ሕቶ ክሓተካ ኣብ ዓሰብ ስለ ዝዘከርካ እየ ካብ ዓሰብ ዝመፁ ኣሕዋትሲ ኣስመሮም ብምቕባል ጋሻ እዩ ዝፍለጥ ገዝኡ ገዲፉልካ እዩ ዝኸይድ ገሃቢልዎ በቃ ፍሪጅ መሊኡ ኣቲኻ ከም ገዛኻ ኢኻ ትግልገል ኣብቲ ገዛስ ከም ገዛኻ እዩ ገዛኻ ኮይኑ ይስማዓካ ፍሪጅ ኣስቤዛ መሊኡ በቃ ንዓኻ ገዲፉልካ እዩ ዝኸይድ ኩብሉ ሰሚዐ ኣለኹ ቀደም ማለት እዩ ኣብ ኤርትራ ከምኡ ሰሚዐ እሞ እዚ እንታይ ስለ ዝተረዳእካ ኢኻ እዚኣ ከይሓተትኩ ክሓልፍ ስለ ዘይደለኹ እየ እንታይ ስለ ዝተረዳእካ ኢኻ እታ ምቕባል ኣጋይሽ እሞ ከዓ ገዛ ኣስቤዛ መሊእካ ከም ገዝኦም ስጋብ ዝስምዖም ኢኻ ትገብሮም ነርካ ሰማዕኮ ምስክርነት እሞ እንታይ ተረዲኣትካ እያ እዚኣ ከምኣ ትገብር ነርካ ጎይታ ይባርክ መቸም ክርስትና ህይወት እዩ ትምህርትን ቤት ትምህርትን ኣይኮነን ናብራ እዩ ካብቲ ትዛረቦ ብዙሕ እቲ ትገብሮ እዩ
ብዙሕ ክሃንፅን ከፍርስን ዝኽእል ጎይታ ክፅውዓና ከሎ ከዓ እቶም ብጎይታ ኣሕዋትና ካብቶም ብስጋ ኣሕዋትና ክበልፁ ከም ዘለዎም ዘረድእ እቲ መልእኽቱ እንተኾነ ግን ካብ ሃይማኖታዊ ኣተሓሳስባ ብዙሕ ዘይምርሓቅ ኣለና እቲ ፀገም እሱ እዩ ኣነ እቲ ከምኡ ዝገብረሉ ምክንያት ነይሩኒ ሓደ ብዙሓት ኣብቲ ምድረ በዳ ጎይታ ይቕበሉ ነይሮም ካልኣይ ሃገራዊ ኣገልግሎት ስለ ዝኾኑ ከዓ ናይ ናብራ ዓቕሚ የብሎምን ብፍላይ ካብቲ በረኻ ንከተማ ክመፁ ከለዉ ዘዕቁብሉ ቦታ ይሽግሮም እዩ መግቢ እውን ይሽግሮም እዩ ካብ ኩሉ ከዓ ምድረ በዳ ስለ ዝኾነ ኣብ መዓልቲ 3 ግዜ ሻወር ክትወስድ ኣለካ ሙቐት ስለ ዝኾነ እዝታት ኣገልግሎት ክረኽቡ ይክእሉን ስለዚ ጎይታ ኢልካ መስኪርካሎም ዘዕቁብሉ ገዛ ዝሕፀብሉ ሻወር ዝምገብዎ ማኣዲ ተዘይቀሪብካሎም እቲ ክርስትናስ ሃይማኖት እዩ ክንዩ ኣይከደን ማለት እዩ ግን እዚኦም ብጎይታ ኣሕዋት ማለት ዘለኣለማዊ ኣሕዋትካ እዮም ስለዚ ከዓ ኣስቤዛ ገዛ ዝመልእ ይመፁ ከም ምዃኖም ሓሲበ ንሶም ክመፁ ከለዉ ናባይ ዝመፁ ቃል ኣምላኽ ሕቶታቶም ሒዞም ብቃል ከገልግሎም ከፅልዩ እዮም ዝመፁ ኣነ ከዓ ወሰኽ ናቱ ከዓ ማኣዲ ቀሪበ እየ ዝፅበዮም ይነግሮም እየ ከዓ እዚ እንዳ ዓበ ሓዊኹም ዳ እምበር እንዳ ሓደ ጓና ጌርኩም ከይትርድእዎ ኩሉ ክቐርብ ከለኹም እንታኹም ኢለ እየ ዝቕርብ ስለዚ መፂኹም ዘድልየኩም ኩሉ ክትጥቀሙ ከተዕርፍሉ ከም ገዛኹም ረኣይዎ ከም ሓደ ዘፅለለልኩም ንግዚኡ ዘይኮነስ ከም ገዛኹም ረኣይዎ ይብሎም እታ ደሞዝ ናቶም ፍልጥቲ እያ ናይ ትራንስፖርት ኮሳ ይተኣክልን እያ ስለዚ ኣባይ ክመፁ ከለዉ ናይ ምግቢ ስክፍታ ይብሎምን ናይ መዕረፊ ናይ ሻወር ናይ ገለ ስክፍታ ይብሎምን እሱ እቲ ሕውነት እዚ ገብር ነይረ ሓቂ እዩ ካብኡ ብዝሓለፈ ግን ትካለይ ሓደ ወዲ ሂበየ መፅእ ኣነ ክመፅእ ከለኹ ሙሉእ ትካለይ ክሳብ ካልኦት ዘስካሕክሑ ኣንታ ኣስምሮም ሸጥካ ክንደይ ክጠቕመካ ዝኽእል ከመይ ጌርካ ንሰብ ትህቦ ኢሎምንስ ኩሉ ግዜ ቀንጠመንጠ ሂብና እንዳበልና ኣይንሕሰብ ከምኡ ጌርካ ምስ ትህብ እዩ ከዓ ኣብ ልብካ ዘሎ ነገር ዝረአ ለዚ ሂበየ ኢለዮም እቲ ወዲ ብጎይታ ይነበረን ግን ኣብቲ ስራሐይ ሰራሕተኛ እዩ ነይሩ ዝገርም ግን ብኡ ዝኣክል እቲ ትካል ይካይዶ ነይሩ ሻይጡ ሰግረዶብ ገይሩ ሕጂ ስዊዘርላንድ ኣሎ ናብ ጎይታ መፅኡ ኣገልጋልን ኮላይ ኣሎ መንበሪ ገዛይ ከዓ ከምኡ ሓንቲ ሓፍቲ ፅግምቲ ዝነበረት ሓፍቲ ኣብኡ ኣብ ዓሰብ ንዓ ከዓ ሂበያ መፅአ ንሳው ናብኡ ተመሪዓ ኣብኡ ወሊዳ እንደገና ከዓ ከምቲ ኣነ ዘካይዶ ዝነበርኩ ፕሮግራም ናይ ገዛ ኣብ ገዛ ኣካየድ ነይሩ ንዓመታት ገይራ ሕጂ ቀረባ ግዜ ወፅያ ካብ ሱዳን ደው ኢላትለይ ሕጂ ወፅእ ኣለኹ ሞ ንመን ከበልካ ኢላትኒ ኣነ እኮ ሓዝለይ ሓልውለይ ለይኮንኩን ሂበኪ ንበርሉ ኢለ ንዓኺ እየ ሂበኪ እንተ ፈተኺ ከምዚ ኸማኺ ንካልኦት ኣሕዋት ተትህብዮም ተዝጥቀምሉ ባህብለኒ እዚ ግን ሓሳብ እዩ እምበር ናትኪ ኢለያ ከይዳ ተመሊሳ እንታይ ከም ዝገበረት ኣይፈልጥን ሰብኣይን ደቃን መፅኦም ኣብ ዘለዉ ሕጂ ፅቡቅ ኣለዉ እዚ ይመስል ብኣጠቃላሊ ኣምላኽ ይባርካ ናይ ብሓቂ ዓብ ነገር እዩ ክርስትና ናብራ እዩ ኢልካዮ ናይ ብሓቂ ናብራ እዩ ናይ ቃል ጥራይ ኣይኮነን ወይ ከዓ ናይ ዘረባ ጥራይ ኣይኮነን ክንነብረሉ ኮለና እዩ ክርስትናስ ክርስትና ዝኸውን ማለት እዩ እግዚኣብሔር መስገን ወይ ከዓ ንክርስቶስ ነንፀባርቆስ ነቲ ቃል ክንነብረሉ ኮለና እዩ ሞ ኣምላኽ ይባርካ ስሚሓ ወይ ተባርክ ፅቡቅ መሊስካለይ ናብ ትምህርትና ከነብል ናፍተን ሕቶታትና ማለት እዩ ካልኣይ ተሰሎንቄ ኢና ሒዘ መፅእ ዘለኹ ሕጂ ኣብዚኣስ እንታይ እዩ ዝብል ዘሎ እታ ቃል ከንብባ እየ እሞ ድሓር ክንሪኣ ኢና ማለት እዩ ቅድም ክሕደት ከይኮነ እቲ ርእሱ ኣምላኽ ምዃኑ እናርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ኣብ ዝበሃል ዘበለ ዝተንስእ ዝዕበን ሰብኣይ ዓመፃ እቲ ወዲ ጠፍኣት ከይተገልፀ እታ መዓልቲ እቲኣ ኣይትመፅን እያ እሞ ብዝኾነ እንተኾነ ሓደ እኳ ኣየስሕትኩም እያ ትብል ሕጂ ቅድም ክሕደት ከይኮነ ክብል ከሎሲ ኣብ እምነት ስለ ዝነበረ ድዩ ክሕደት ከይኮነ ክሕደት ከይኮነ ክትብል ድሕር ዳ ኮንካስ ክሒዱ ክትብል ድሕር ዳ ኮንካስ ኣብ እምነት ዝነበረ እዩ ናብ ምክሓድ ምስ መፀ እዩ ክሕደት ትብል እሞ ሕጂ እቲ ፀረ ክርስቶስ ብዛዕባ ትወዲ ጥፍኣት እንዲዛረብ ዘሎ ካበይ እዩ ካብ እምነት ድዩ ካብ ቤት እስራኤል ድዩ ወይ ካብ ህዛብ ድዩ ወይ ከዓ ካበይ እዩ ክመፅእ መጀመርታ እምነት ጎይታ ይባርክ
ቅድም ክሕደት ከይኮነ ክብል ከሎ መቸም ወዲ ጥፍኣት እንታይ ዓይነት ክሕደት ምስ ገበረ እዩ እቲ ክሕደት ከይኮነ ዝብሎ እንዲሁ ትሕቶ እዚ ክሕደት እዚ መጀመርታ ክመጽእ እዩ ብድሕሪኡ ከዓ ዝኸውን ምስ ኮነ ብድሕሪኡ ከዓ እታ መዓልቲ እቲኣ ክትመጽእ እያ ይብላ ኣሎ ሓንቲ መዓልትላ ማለት እዩ እዚ ወዲ ጥፍኣት ሰብኣይ ዓመፃ ዝብሎ ንዓመፅሲ ዋናኣ ዝኾነ ንጥፍኣት ከዓ መገዲ ዝኸፍት ንሱ መጀመርታ ክሕደት ከርኢ እዩ እቲ ክሕደት ክንሪኦ ከለና እንታይ ዓይነት ክሕደት ኣሎ እንተደኣ ኢልና ንርእሱ ኣምላኽ ምዃኑ እንዳርኣየ እዩ ዝብል ኣብ ልዕሊ እቲ ኣምላኽ ዝበሃል ዝዕበ ሰብኣይ ዓመፃ ቶታሊሲ ኣምላኽ ብኣውርኡስ ኣነ እየ ኣምላኽ ዝበሃል ካልእ የለን እንተልዩ ከዓ እስኪ ይምፃእ ዳርጋ ናብ ምባል ዝበፅሕ ኣብ ልዕሊ እቲ ኣምላኽ ዝበሃል ዝዕበ ሰብኣይ ዓመፃ ከይተገልፀ እታ መዓልቲ እቲኣ ኣይትመፅን እንዲሁ ዝብል ስለዚ ንሱ ንርእሱ ኣምላኽ ምስ ገበረ ንኣምላኽሲ እቲ ኣምላኽነቱስ ክሒዱሎ የለን ኣይፈልጦን ማለት እዩ ካልእ ኣምላኽ ብዘይካ ይፈልጥን ማለት እዩ ስለዚ ነቲ ዝፈልጦ እንተኾነ ግን ርሒቕዎ ዘሎ ሰማይን ምድርን ዝፈጠረስ የለን ናብ ምባል ኣትዩ ስለ ዝግለጽ ንርእሱ ኣነ እየ ፈጣሪ ኩሉ ክብል እዩ ማለት እዩ ንርእሱ ኣምላኽ ምዃኑ እንዳርኣየ ማለት እቲ ኣምላኽ ዝገበሮን ዝበሎን ኩሉስ ናተይ እዩ ክብል እዩ ማለት እዩ እዚ ክሕደት እዚ መጀመርያ ዓለም ክትሰምዓ እዚ ከይኮነ እታ መዓልቲ እቲኣ ኣይትመፅእን ማለት እዩ ካበይ እዩ መበገሲኡ እቲ ክሕደትሲ ኦኬ ክሕደት መበገሲኡ أو قدم أب سبات قدم مدلاينا أبت منفساونت وشاتن دينا هندلي زلنا ناي كحدت مبقسيو أبيو نأملاخسي ود أبيلو كم أملاخسي نخي قبل زكا حدا منالو سلازي مقصلتا أمصاصانا يتنغر كاب مصاصو كساب مقصلتو انتي يمسلنا بزبل اندينا كناتو مجمرتا ክርስቶስ ናብዛ ዓለም ክመጽእ ከሎ ክርስቶስ ወዲ ኣምላኽ ብስጋ ተገሊጹ እዚ ኣጋንንት ይፈልጥዎ እዮም ስለዚ ፈልጥዎ ድማ መን ምዃንካ ፈሊጥናካ ኣለና ክርስቶስ ወዲ ህያው ኣምላኽ ኢኻ መዓልትና ከይኣኸለዶ ከተሰቅየና መጺኻ ኢሎሞ ስለዚ እቲ መጺእ ዘሎ ብስጋ ተገሊጹ ዘሎ ኣብቶም ደንበ መናፍስት ኳስ መን ምዃኑስ ዝፍለጥ እቲ መጺእ ዘሎ እንተኾነ ግን እቲ ኣውርኦም እንታይ ከም ዝበለ ክንርኢ ከለና ናይ ክሕደት ኣጀማምሩ እሞ መቐጸልቱ ክንፈልጦ ይሕግዘና ኣውራቶም ኩሎም ዓመጽቲ መናፍስቲ ሰይጣን ወይ ከዓ እቲ ዲያብሎስ ዝበሃል እንዲሁ ክፍተን ክርስቶስ ናብ ምድረ በዳ መንፈስ ቅዱስ ክወስዶ ከሎ መንፈስ ቅዱስ ንምንታይ ወሲድዎ ክፍተን ንምንታይ ወሲድዎ ኢልና ክንሓስብ ይገብር እዩ ምክንያቱስ ፈተና ማለት ፈተና ይካላ ኣይኮነን ጽቡቕ ነገር ማለት ኣይኮነን ብፈተና ከዓ ምሕላፍ ምትራፍን ኣሎ ማለት እዩ ኣዳምን ሔዋንን በዚ ሰይጣን እዚኦም ወዲቖም ስለዚ ከምቲ ቀዳማይ ኣዳም ተፈቲኑ ዝወደቐ ሰይጣን ሕጂ ከዓ ነዚ ካልኣይ ኣዳም ሲፍ ከውድቆስ መደብ ኣለዎ ማለት እዩ እዚ እቲ ናይ ሰይጣን መደብ حجت مدباتو انتايو ابزبل اتن سلسته حتوتات وترين كلخا كتفلطو ابزن سلسته حتوتات ناي مجمرتا زحتوتو ود املاح انت وينكا نزئ من جرا غبرو يلوم ود املاح انت وينكا يلو كاب جمره مخانس فليطو والله اي بلكان الله همبر ايه اندحرت بالكونكا زغبر يزبل زلو على مغدي نولك حيدو مالتيو بمقصال ود املاح انت وينكا سلي خاسي ملائكتو يئس صحفي مو كيتعنقف ملائكتو يلئخ صحفي مو كم مزمور انديمصيوا سلازي رأسها كابز صدف مو ملائكتو مصيوم كيتودق مو كيتموت سي يدغفوها نرأيهم
ኢሉ ክሓቶ ከሎ እንታይ ማለት እዩ እስኻ ግበሮ ወዲ ኣምላኽ ኢልካ ኣለኻ እንዲኻ እወ ብኡ ተኣሚንካ እንዲኻ እወ በቲ ተኣመንካዮ በቦኻሲ ተኣሚንካ ፅደፍ ኣቦኻ ግን ብርግፅ ኣቦኻ እንተኮይኑ መልኣኹ ሰዲዱ ከምቲ ኣብቲ ቃል ዘሎ የናግፍካ ኢልዎ ብካልእ መገድስ ነቦኻ ክሒድዎ ማለት እዩ ኣቦን ወድን ክሒዱ ሳልሳይ ከዓ ካልእ መንግስቲ እሳ ከዓ መንግስቲ ኣምላኽ ክርስቶስ ኣብዚ ምድሪ ክገልፅ ምእንታን ደቂ መንግስቲ ክፅውዕ ይመፅኡ ኣብ ካልኣይ ምጽኣቱ ከዓ እታ መንግስቲ ሒዙ ክመፅእ እዩ ኣብ ቀዳማይ ምጽኣቱ ግን ደቂ መንግስቲ ካብ መንግስቲ ሰይጣን ካብ መንግስቲ ፀልማት ሰባት ናብ መንግስቲ ኣምላኽ ናብ መንግስቲ ብርሃንን ህይወትን ክፅውዕ ዝመፅእ ዘሎ ፈሊጥዎ ኣሎ ስለ ዝኾነ ድማ ብዛዕባ መንግስቲ ተሓስቦ ግደፎም እሞ ኣነ ብክንድቦ ክኸውን ክትሰግደለይ እዛ መንግስቲ እዚኣ ንዓኻ ክህበካ ኣብዚ ከዓ ምሳይ ተሳነ እዩ እቲ መልእኽቱ እዚ እዩ ስለዚ ክሕደት ዝጀመረ ሰይጣን እዩ እቲ ክሕደቱ ከዓ ኣብዚ ብዝረአ እዩ ገይርዎ ማለት እዩ በብነጥቢ ክሒዱ እዚ ምስ ሓለፈ ግን ብድሕሪኡ ክርስቶስ ኣብ ክርስቶስ ከም ዘይተዓወተ ምስ ረኣየ መንግስቲ ክህበካ ኢልዎ ኣሎ ሕጂ ንፀረ ክርስቶስ እዩ ዝሰድድ ዘሎ ሰይጣን ኣብ ክርስቶስ ፈቲኑ ምዃን ዝኣበዮ ብፀረ ክርስቶስ ንምግባሩ ከዓ ንፀረ ክርስቶስ ናብዚ ዓለም ልኢኽዎ ኣብ ዮሃንስ ራእይ ምዕራፍ 13 ክንርኢ ከለና እንታይ ይብል እቲ ገበል ማለት ሰይጣን ነቲ ኣራዊት ማለት ፀረ ክርስቶስ ዙፋንን ስልጣንን ሓይልን ሃቦ ይብል ንክርስቶስ ክህበካ መንግስቲ ዝበሎ ነቲ ፀረ ክርስቶስ ሂቡ ኣፋኒዎ ማለት እዩ ፀረ ክርስቶስ ኣብዚ ምድሪ ክመፅእ ከሎ እቲ ኣውራ ነገሩ ኣብ ክንዲ ክርስቶስ ንርእሱ ክርስቶስ ዝገብር ኣብ ክንዲ ቦ ንሰይጣን ኣቦ ዝገብር ኣብ ክንዲ መንግስቲ ኣምላኽ ከዓ እታ መንግስቲ ናቱ ዘቐፅል እዩ እንድሕር ኣቕሊብና ርኢናዮ ኣብ ዮሃንስ ራእይ ምዕራፍ 13 ህዝብታት ኩሎም ክሰግድሉ ንርኢ ስለዚ ንርእሱ ሸይሙሎ ንዕኡ ንዝለኣኾ ከዓ ነቲ ገበል ሰገድሉ ይብል እቲ ገበል ተሰጊድሉስ ነቲ ኣራዊት ተሰጊድሉስ ፀረ ክርስቶስ ማለት እዩ ምስሊ ናቱ ተሰሪሑ እስትንፋስ ተዋሂብዎ ንዕኡ ከዓ ሰጊዶሙሉ ማሕተም ተሓቲሞም ማለት እዩ እዚ ኣብ ካልኣይ ምጽኣቱ ናይቲ ፀረ ክርስቶስ እዩ ፀረ ክርስቶስ ክልተ ግዜ እዩ ዝመፅእ ሓደ ግዜ ቅድሚ ሕጂ መፅኡ ኣሎ ሕጂ ግን ካልኣይ ምጽኣቱ እዩ እዚ ዝኸውን ዘሎ እዚ ካልኣይ ግዜ መፅኡ እዚ ዝገብር ቅድሚ ሕጂ መን እዩ ነይሩ መፅኡስ እንታይ ከገይሩ ብዝብል ንድሕሪት ተመሊስና ክንደልዮ ኢና ማለት እዩ ኣብ ዮሃንስ ራእይ ምዕራፍ 17 እንታይ ይብል እቲ ንኻልኣይ ግዜ ዝመፅእ ሻሙናይ ንጉስ ካብቶም 7 ሓዲኦም እዩ ዝብል ስለዚ ቅድሚ ሕጂ ዝሓለፉ 7 ኣለዉ ንኻልኣይ ግዜ ካብኣቶም ሓደ ክመፅእ እዩ ይብል ኣብ ግዜ ዮሃንስ ራእይ ዝፀሓፈሉ ከዓ እንታይ ከም ዝነበረ ክገልጽ ከሎ እቶም 5 ወዲቖም እዮም ኢሉ እቲ ሻድሻይ እዚ ሕጂ ዘሎ እዩ ይብል ኣብ ግዜ ዮሃንስ ራእይ ዝፀሓፈሉ ግዜ ማለት እዩ እቲ ሻድሻይ ሕጂ ኣሎ ይብል እቲ ሻብዓይ ኣይመፀን ክመፅእ ቁሩብ ክፀንሕ ይግባእ እዩ ይብል ስለዚ ኣብቲ ግዜ እቲ 5 ዝወደቑ ሻድሻይ ዘሎ ሻብዓይ ከዓ ንቅድሚት ዝመፅእ ተባሂሉ ተጠቂሱሎ እቲ ዝመፀ ገና ኣይመፀን ስለዚ ድሕሪ ዮሃንስ ራእይ ፀኒሑ ዝመፀ መን ኣሎ ናብ ዝብል ክንከይድና ማለት እዩ ነቲ ሻብዓይ ንምርካቡ ኣብ ዳንኤል ክንከይድ ከለና ከዓ እቲ ራብዓይ ኣራዊት ይብሎ ኣብ ዳንኤልን ኣብ ዮሃንስ ራእይን ኣቆፃፅራ ኣብ ዮሃንስ ራእይ 7 እዮም ኣብ ዳንኤል 4 እዮም ኣብ ዳንኤል 4 ዝኾኑሉ ምክንያታት እዞም 4 ኣራዊት ብ4 ኣካል ስለ ዝተገልጹ እዩ 4 ኣካል ጥራይ እዮም ኣብ ዮሃንስ ራእይ ግን ብ7 ርእሲ እዮም 7 ተባሂሎም እዞም 7 ኣራእስ ኣብ ዳንኤል ኣብቶም 4 ኣራዊት 7 እዮም ኣራእስ ኣለዉ ቀዳማይ ርእሲ ሓደ ርእሲ ዘለዎ ቀዳማይ ኣንበሳ ዝመስል ካልኣይ ድቢ ዝመስል ሳልሳይ ነብሪ ዝመስል 4 ርእሲ ኣለዎ 4 ርእሲ ማለት 4 ኣነነት ማለት እዩ እቶም ክልተ ምስ ሓወስካ 6 ይኾኑ እቲ ራብዓይ ኣራዊት ዝበሃል በኣካል ብርእሲ ግን ሻብዓይ ኣራዊት እዩ መበል ሻብዓይ ርእሲ እዩ ንሱ ከዓ ሓደ ርእስን 10 ቀርንን ኣለዎ
ሻብዓይ ማለት እዩ ብርእሲ ሕጂ ብርእሲ ንርአዮ ብኣካል ክንርኢ ከለና ራብዓይ እዩ ብርእሲ ግን ሻብዓይ እዩ እዚ ሻብዓይ ኣራዊት ሓደ ርእሲ ኣለዎ 10 ቀርንቲ ኣለዎ እቲ መሰክሕ ኣራዊት ከዓ ንሱ እዩ ንቅዱሳን ዝዋግኦምን ዝስዕሮምን ከዓ ንሱ እዩ ይብሎ ኣሎ ስለዚ እቲ ሻብዓይ እዩ ካልኣይ ግዜ ሻሙናይ ኮይኑ ዝመፅእ ማለት እዩ ኣብ ዳንኤል ከም ዘሎ ኣብ ራእዩን ክንሪኦ ኢና ከነለልዮ ኢና ምክንያቱ ኣብ ራእይ ከዓ እቲ ርእሲ እቲ 6 ብቅድሚኡ ዝነበሩ ወሲኹ 7 ርእሲ ኮይኑ እምበሪ እቲ 10 ቀርኒ ብዓንተኡ ናቱ እዩ ካብቲ ኣካሉ ከዓ ካብቶም ናይ ካልኦት ኣካላት ካብቲ ኣንበሳ ኣስናኑ ካብቲ ድቢ ኣእጋሩ ሓዊሱ ንርእሱ ኣማሓየሹ ዝቐረበ ሻሙናይ ኮይኑ ኣሎ እምበር እቲ ሻብዓይ እዩ ክርስቶስ ክዛረብ ከሎ ዝበሎ ንርአዮ ኣብ ወንጌል ዮሃንስ ምዕራፍ 10 ፍቅዲ 10 እንታይ ኢሉ ክርስቶስ ተዛሪቡ ኣነ ህይወት ምስ ተረፉ ክኾነልኩም መጻእኹ ኢሉ በጃ ባጊዐይ ድማ ክሓልፍ ኢሉ እቲ ሰራቂ ግና ብዘይካ ክሰርቅን ክሓርድን ከጥፍእን ምእንቲ ካልእ ኣይመፅእን ኢሉ ስለዚ ብድሕረይ ዝመፅእ ኣሎ ይብል ኣሎ ክርስቶስ ኣብቲ ሻድሻይ ኣብ ናይ ሮማ መንግስቲ ግዜ ዝነበረ እዩ ኣብ ናይ ሻድሻይ ግዜ እዩ ነይሩ ስለዚ ሓደ ዝመፅእ ኣሎ ሻብዓይ ይብለና ኣሎ እቲ ዝመፅእ ከዓ ኢሉ ግብርታቱ ፍሉጥ እዩ ክሰርቅን ክሓርድን ከጥፍእን እምበር ምእንቲ ካልእ ኣይመፅእን ይብል ምእንቲ ካልእ ኣይመፅእን እንታይ ማለት እዩ ንፍትሒ ኣይመፅእን እዩ ማለት እዩ ሓደ ምእንቲ ካልእ ኣይመፅእን ሂወት ክህብ ኣይመፅእን እዩ ማለት እዩ ክልተ እንደገና ከዓ ምእንቲ ገዛእ ርእሱ ምእንቲ ሸውሃቱ ዳ እምበር ንሰባት ሓልዩ ዝመፅእ ኣይኮነን እምቢ ዝበልዎ ከጥፍእ ሕራይ ንዝብልዎ ከዓ ድሂሉ ክገዝእ ኣብ መገዱ ከዓ ክመርሕ ዳ እምበር ሓልዩ ዝመፅእ ዘይምዃኑ ይገልፅ ማለት እዩ ክርስቶስ እዚ ዝበሎ መን እዩ ድሕሪ ክርስቶስ ዝመፀ ነቲ መደብ ክርስቶስ ብኣንጻር ዝኾነ ንሞት ክርስቶስ ክሞተልና መፂስ ኣብቲ ግዜ እቲ ገና ኣይሞተን ክመውት ምዃኑ ግን ምእንታና ተዛሪቡ እዩ ብድሕሪኡ ሞይቱስ ተስዩስ ከይዱስ ሂወት ብኡ ተረኺቡስ እዚ ካልኣዩ ብድሕሪኡ ዝመፅእ ዘሎ ግን ነቶም ህያዋን ዝጀመረ ከኣሊ ዝጀመረ ሶሪ ተቋሪፁ ዶ ፀኒሑ ቴሌፎን ኣብ መንጎ ኣትዩኒ ስለዚ ብድሕሪኡ ዝመፅእ ኣብ ክንዲ ክሞተልካስ ክቐትለካ ዝመፅእ ኣብ ክንዲ ክህበካስ ክሕድገካ ዝመፅእ ኣብ ክንዲ ከእምነካስ ፈቲኻ ፀሊእኻ ክትስዕቦ ክገብረካ ዝመፅእ ካብቲ ወንጌል ዘርሕቐካ ኣንጻር ክርስቶስ ዝኾነ ከም ዝመፅእ ክርስቶስ ተዛሪቡ እዩ እዚ እቲ ሻብዓይ ማለት እዩ እቲ ካልእ ኣብ ቀዳማይ ዮሃንስ እንታይ ይብል ኣብን ወልድን ዝክሕድ ንሱ ናይ ክርስቶስ ተቃዋሚ እዩ ይብሎ ስለዚ ሓደ ተቃዋሚ ክመፅእ እዩ እሱ ከዓ ነቦን ንወድን ዝክሕድ ኢልዎ ስለዚ እቲ ሻብዓይ ኣራዊት ነቲ ገበል ወይ ከዓ ነቲ ሰይጣን ኣብ ክርስቶስ ዝበሎ ዘተግብር ኮይኑ እዩ መበል ሻብዓይ ዝመፅእ ማለት እዩ ክሳብ ኣብዚ ግሉፅ ደሎ መን እዩ ቅድሚ ምባልና ማለት እዩ ካበይ ተበጊሱ ያ ፅቡቅ ገሊፅካ ስለዚ በዚ መሰረት እዚ ናብ ምድላይ ክንኣቱ ኢና በዚ መሰረት እዚ ክንደሊ ከለና መን እዩ ድሕሪ ክርስቶስ ዝመፀ እሞ ነቲ መደብ ክርስቶስ ተገዲሱ ብኣንጻር ዝኸደ ዝብል ሕቶ ክህልወና ግድን እዩ ናቱ ክቀውም እንድሕር ኮይኑስ ብኣንጻር ክርስቶስ ብዝኾነ ዝቆመሉ ነገር ሒዙ ዝመፅእ እዩ ማለት እዩ ክርስቶስ እንታይ ሒዙ እዩ መፅኡ ወንጌል ሒዙ መፅኡ ቃል ሒዙ መፅኡ ንሰባት ከዓ ክምህርን ናብ ሂወት ከምፅእን መፅኡ ምእንቲ ሰባት ከዓ ብምማት ንሙታን ህያዋን ክገብር መፅኡ ናይ ዘላለም ሂወት ተስፋ ክህብ መፅኡ እዚታት ብኣንጻር መን እዩ ገይሩ ክንብል እዩ ናብ ፀረ ክርስቶስ ምድላይ ዝእቶ ማለት እዩ ፀረ ክርስቶስ ንሓደ ሰብ ጥቅን ኣቢልካ ወይ ኣብ ሓደ ነገሩ ተበጊስካ እትብሎ ይኮነን ኣብ ትሕቲ ፀረ ክርስቶስ ዓለም ብምልእት ኣላ በቃ ምስ ክርስቶስ ዘየሎ ኩሉ ሲ ፀረ ክርስቶስ
ጎደና እዩ እቲ ጎደኑ ስለዚህ ሰባት በቲ ዝገብርዎ ወይ በቲ ዝኾንዎ ወይ በቲ ኣብ ካልእ ደንበ ምህላዎም ኣይኮነን ፀረ ክርስቶስ ዝበሃል ወይ ብምቕታሉን ኣይኮነን ቀተልቲ ብዓለም ብዙሓት እዮም ቀቲሎም መራሕቲ ሃገራት ካብ ጥቃና ጀሚርካ ክሳብ ወሰን ምድሪ ካብ ሎሚ ጀሚርካ ንድሕሪት ክሳብ ከባቢ ግዜ ሃዋርያት ብዙሓት ናይ ኣምላኽ ሰባት ተቐቲሎም እዮም ስለዚ እቶም ቀተልቲ ፀረ ክርስቶስ ዝበሃሉ ዘይኮኑ ፀረ ክርስቲያን እዮም ኣብ ትሕቲ ፀረ ክርስቶስ እዮም ፀረ ክርስቶስ መጀመርያ እቲ ትምህርቲ እዩ ነቲ ትምህርቲ ሒዙ ዝመፀ እዩ እቲ ሰብ ከዓ ፀረ ክርስቶስ ዝበሃል ስለዚ ንኣብን ንወልድን መን እዩ ሪጀክት ዝገበረ ከምቲ ሰይጣን ኣብ ክርስቶስ ወዲ ኣምላኽ ኣይኮንካን እንተኮንካ ርእየኒ ዝበሎ ኣቦ ዝበልካዮ ኣቦኻ ኣይኮነን እንተኮይኑስ ከየድሕንካ ዝበሎ እዚ እቲ መደብ ሰይጣን እሞ እቲ ፀረ ክርስቶስ ከዓ ዙፋንን ስልጣንን ሓይልን ካብዚ ሰይጣን እዚ ተቐቢሉ ስለ ዝተገልፀ ነዚ ከተግብር ስለ ዝኾነ ነዚ ዝገበረ መን እዩ እንተደኣ ኢልና መሓመድ እዩ 2 ቢልዮን ዝፀጋግዑ ሰዓብቲ ኣብዚ ሰዓት እዚ ኣለውዎ ኣብቲ መጀመርታ ከዓ ብፍልጠት ኣይኮነን ፈላጥ ኣይኮነን ብትምህርቲ ኣይኮነን ትምህርቲ የብሉን ገለ ነገር ዝገበሮ ነገር የለን ወዲ ድኻ እዩ ኣዲኡ ኣቦ ገና ከይተወልደ ዝሞተ እዩ ኣዲኡ ከዓ ምስ ወለደቶ ዝሞተት ዘኽታም እዩ ካብቲ ልዑል ፀገማቱ ዝተለዓለ ወዲ 25 ዓመት ከሎ ጓል 40 ገለን ዓመት ከድጃ ትበሃል ሃብታም ሰበይቲ ምንቲ ገንዘባ ዝተመርዓወ ቆልዓ ኮይኑስ ልዕሊ ዲኡ ዝገማገመት ሰበይቲ ዝተመርዓወ ስለዚ ሽጉር ዝነበረ እዩ ኩሉ ከዓ ፍልጠት ከዓ ዘይነበረ እዩ ግን እቲ ስፒሪት ምስ ኣተዎ ግን ነቲ ድሌት ስፒሪት ግን ከገልግል ጀሚሩ እዩ ብስጋ ሰብ እዩ ብመንፈሱ ግን እቲ ፀረ ክርስቶስ መንፈስ እቲ ናይ ማዕሙቕ መንፈስ እዩ ስለዝኾነ ድማ እቲ ዝገበሮ እንታይ እንተደኣ ኢልና ክርስቶስ ደቀ መዛሙርቱ ወይ ከዓ ሃዋርያት ቃላት ሒዙ እዩ ናብ ኩለን ሃገራት ልኢኽዎም እዚ ከዓ ብግምጥልሽ ከሊፋታት ዝበሃሉ ከም ደቀ መዛሙርቱ ማለት እዩ ሴፍ ይዕጢቑ ናብቶም ሃዋርያት ዝጎየይሉ ሃገራት ብምሉእ ከይዱ ዓደ እስላም ቀይርዎ እዩ ሶርያ ንኣብነት እንተርኢና ኣብ ደማስቆ ጳውሎስ ናብ ጎይታ ዝመፀሉ እዩ አንጾኪያ ኣብ ዝበሃል ክርስቲያናት ተባሂሎም ዝተፀውዕሉ እዩ ባቢሎን ደብዳቤ ዝተፃሕፈሉ ካብ በዓል ጴጥሮስን ዮሃንስን እዩ ንሸውዓተ ኣብያተ ክርስቲያናት መልእኽቲ ክርስቶስ ኣብ ራእይ ዝለኣኾ ቱርኪያ እዘን ሰሜን ኣፍሪቃ ከዓ ኣብ ቦታት ተኣኪቦም ብዛዕባ ስላሴ ብዛዕባ ዝተፈላለዩ ነገር ዝወሰኑሉ ሃገራት እዩ ኮታስ ሃዋርያትን ደቀ መዛሙርትን ዝጎየይሉ ሃገር ብምሉኡ ክርስቶስ ወዲ ኣምላኽ ዝብል ክርስቶስ ወዲ ኣምላኽ ኣይኮነን ክርስቶስ ስለና ተሰቂሉ ኣይተሰቕለን ሞይቱ ኣይሞተን ካብ ሙታን ተስኡ ኣይተስአን ምስ ተስአ ዓሪጉ ኣይዓረገን ወዲ ኣምላኽ እዩ ኣይኮነን እራዮ መደቡ እዩ በቃ ናይቲ ትምህርቲ መደብ ፀረ ክርስቶስ እዩ እዚ ትምህርቲ እዚ ሒዙ ዝመፀ ሰብ እዩ ፀረ ክርስቶስ ዝበሃል ምክንያቱ እቲ መንፈስ እዩ ነዚ ዝገብሮ ማለት እዩ እዚ ይዕጢቑ ከምቲ ክርስቶስ ኣብ ወንጌል ዮሃንስ ምዕራፍ 10 ፍቅዲ 10 ዝበሎ ከዓ ዘይካ ክሰርቅን ክሓርድን ከጥፍእ ምንቲ ካልእ ኣይመፅእን ዝበሎ ሴፍ ይዕጢቑ እንዳሓረደ እዩ ዝኣመነ ብሴፍ ዝክሓደ ብሴፍ ዝብልዎ ኣቦታትና ስቂሎም ኣይኮኑን እቶም ኣሚኖም ዝበሃሉ ስለ ዝኣመኑ ዘይኮነስ ሴፍ ስለ ዝመፀ እዮም ተቐቢሎሞ እቶም ምን ብዝበሉ ከዓ ሴፍ ይረኺብዎም ኣብታ ክርስቶስ ዝበላ ከዓ ከምኡ እዩ ክሰርቅን ክሓርድን እዩ ካብኡ ወፃኢ የብሉን ኢሉ እዩ ስለዚ ኣንቲ ክራይስት ማለት መሐመድ እዩ እዚ ኩሉ ዝገበረ እዩ ኣብ ካልኣይ ግዜ ኸ ዝመፅእ ንሱ ድዩ ንዝብል ከዓ ካልኣይ ግዜ ከዓ ዝመፅእ ንሱ እዩ መበል ሻሙናይ ኮይኑ ዝመፅእ እዋ ጎይታ ይባርካ ፅቡቅ ኢኻ ትገልፆ ዘለካ ምክንያቱ ኣፎም መሊኦም እውን ንክርስቶስ ዝቃወሙ ተለውስ እሶም እዮም ማለት እዩ ኣፎም መሊኦም ማለት እዩ ግን ኣብዚኣ እንታይ ዝብል ትምህርትታት ኣሎ ሰሚዐ ኣለኹ እዚ ፀረ ክርስቶስ ምዘን 10 ናይ ኤውሮጳ ሕብረት ዝሓበራሉ ግዜ ማለት እዩ ሕጂ እቲ ፀረ ክርስቶስ እስካብኡ እዩ ክትስእ ዝብል ሓሳብ ዋላ መፅሓፍ እውን ርኢ ኣለኹም ሕጂ ብርግፅ ዘዘሓበራ ሃገራት 10 እንድሕር ዳ ኮይነንስ በቲ 10 ተኮይነን በቲ 10 ተኮይነን ከምቲ ዝሓበራሉ መጠን ካብዚ ፀረ ክርስቶስ ክትንስእ ኢልና ክንዛረብ ንኽእል ዲና ብርግፅ ካብ ኤውሮጳ ክትስእ ምናልባት ገሊኦም ሕጂ እንታይ ይብሉ እዮም
ካብ ሮማ ክኸውን ይኽእል እዩ ምክንያቱ ሮማ ቅድሚ ሕጂ ነይራ ወዲቓላ ድሓር ከዓ ተመሊሳ ክትንስኣ እሞ ካብ ሮማ ከየኮነ ኣይተርፍን እዩ ዝበሃል ኣባህላታት ኣሎ እሞ ከመይ ይመስለካ ኣስሚሓ? ነዋ መቸም ዘዝሓበረን ዘዝሓየለን ኣብኡ የእቲኻ ትሪኦ እንተኮይንካ ናትካ ረኣያ እዩ ግን በቲ ቃል ክንሪኦ ከለና መጀመርያ ፀረ ክርስቶስ 10 ኣይኮነን ሓደ እዩ እቲ ናይ መጀመርያ ጌጋ 10 ኣቕርንቲ ኣለውዎ እዞም 10 ኣቕርንቲ ከዓ ድሒሮም ክነግሱ ምኳኖም ኣብ ዮሃንስ ራእይ ምዕራፍ 17 ይዛረብ እዩ ናቱ ጨናፍር ኮይኖም እዮም ዝነግሱ ኣብቲ መንፈሳዊ ዓለም ግን ኣቕርንቲ ናይቲ ኣራዊት እዮም እምበር ንሶም ፀረ ክርስቶስ ኣይኮነ እቲ ኣራዊት እዩ ፀረ ክርስቶስ ንሶም ንዕኡ ኣቕርንቱ እዮም መናፍስቲ እዮም ስልጣንን ሓይልን ከዓ ይገልፁ ንዕኡሲ ተወሰኽቲ ሓይልን ስልጣንን እዮም ክርስቶስ ኣብ ዮሃንስ ራእይ ምዕራፍ 5 ተዳሪእናዮ 5 ዕንትን 5 7 ይዕንትን 7 ኣቕርንትን ከም ዘለዎ ይዛረብ እዩ ንሶም ግን ኣቕርንቲ ደኣ እምበር ክርስቶስ ግን ኣይኮኑን ንክርስቶስ ግን ከም ዓይንን ከም ቀርንን ግን ኣገልጊሎሞ መናፍስቲ ኣምላኽ ድማ ከም ምኳኖም ይዛረብ እዩ ስለዚ እዚኦም ከዓ መናፍስቲ እዮም ነቲ ፀረ ክርስቶስ ግን ከም ቀርኒ ኮይኖም ኣገልጊሎሞ ድሒሮም ከዓ ክነግሱ እዮም እዩ ዝብል ስለዚ ፀረ ክርስቶስ ሓደ እዩ ንሶም ከዓ ድሒሮም ካብኡ ዝግለፁ ነገስታት እዮም እምበሪ ፀረ ክርስቶስ ብባዕሎም ኣይኮኑን ምስኡ ሓቢሮም ምስ ክርስቶስን ክዋጉ እዮም ከንኣብኡ ስለ ዘሎ እቲ ፀረ ክርስቶስ ግን መን እዩ ንዝብል ከምቲ ዓንተዎ ኣብ ሻብዓይ ዝነበረ ብፀረ ክርስቶስነት ሰባት ዘስድዐ ሰባት ዝቐተለ ሰባት ዝሰረቀ ሂወት ዘጥፍአ ሴፍ መሊሑ ዝተዋግአ ክርስቶስ ዝተዛረበሉ መን እዩ ምስ ትብል እንዲኻ ትረኽቦ እንደገና ከዓ ኣቦን ወድን ከዓ ዝክሕድ እዚ እቲ ተቃዋሚ ክርስቶስ ኢልዎ እንዲሁ ከምዚ ዝገብር ሮማዊ የለን ሮማውያን ክርስቲያናት ቀቲሎም እዮም ምቕታሎም ጥራይ ኣይኮነን ክንርኢ ዘለና እቲ ዝሓሸ መንግስቲ ኮይኑ እውን ኣምላኽ ዝመረፆ መንግስቲ እዩ መንግስቲ ሮማ ኣብዚ ግዜ እዚ እስኪ ብሓሳብና ንርአ እሞ ክርስቶስ ኣብዚ ግዜ እዚ ኣብ እስራኤል እሞ ኣብ ኢየሩሳሌም ተዝውለድ سعودية مخدودو ناتو ماجلجل ناتو حواريات أي مخدون نسوريا مخدودو أي مخدون نابكال هاجر كيدوم كسب كوي خلودو أي كلون نمنتا أي كلون كلهم حصورا لوم كلهم من الناتو منجست كالكالتيو ناي روما منجست جن أب كل بوتا ناي كتنقص عدل ذهب منجست سلازنا برا أملاخ قوان نذريوس نتجزيت حريوه تمنقص تعيو أيكون كنزبل زلهم جن جلا أكايدو جن نت أملاخه دليت سي طعم كوينو تراغيبوس كريستوس أبتجزيت مسيوس تخجبرز زلوا كله جيروس دك أمز أمرتو حواريات يعطيوك سوسن مدرخيدو قبلهم كله نتزلوا بوليتيكا هواهو كندي طعم خوانو أبقمت يأتيو ليهوم سلزي جزء روماويان أبلوم كوانهم قبرو زي طعم نجارات معصوص خفتك جزيو أبعتهم كا أبوز بحال أيفلتو ودز بحال أيفلتو نعوم كنمكتلهم تمرتي أيمتو من يلومس نخال أي جزيس كابعتهم سبتسيوس كرم حج كم زيلو مهيرو نيرو إن خستون صعبون نيرنا حجون علنا مسيلنا قعد حمس أخايلو زسجد لنا كنروماويان قال يوم نيرو يبليهم نيرو حجة زمت أيكونن كالوت حزبتات سي بعلوم روماويان كتما روما مالتي نيرو سي بشمود أفلتو ومبر بتمرتو يفلتو بمنفساوي أقلقلوتو يفلتو صعبتي أيكونو سلازيس إيون تتبلومون إيون تزبلون مالتي دخون يغاون مهناتو تمالا يفلتوون إلهم محلفو محمد كمتس كلهم كلتا بيليون زسقاقعو مسلم ويلكام إلهم زسقدلو سبيو انت دعا حج قليبنا محمد كتصوعوه خلو نبي محمد اندهم زبلوه داد حريو أسعيبهم زبلوه نقر علوهم سلام أبلع ليو يوراد يبليهم تاي مالتيو أبقلبوتا علو سلازي كساب قزي وزاكل
أبزلوا سلام يخونلو which means سجاءت الله مالتي سلام كس أنت قولوا له أبتزلوا بوتا بخالي ما قدس مع مغسي سلام يورد له يقولوا له زمالت الله يلوم حبير مهم زلوا يريه كايو نسخ أنتي لله أتنا يمود نبي نسيو بتناتهم صحف مالتي نمود نبي نسيو تزعبي نبي نسيو قلت تزقر رمقن حدا نمسلمنا قبل علت أرز زابط صحيح صباح كم زمان صخام مصحفهم يزارب الصخام مهديو وأزيلو تزاربس نمتاي كأزيد مسيول كا حتى تقرب تقلنديها جن أبو بتمنفسه ومقدس تزاربو نجار الله زقرب الصخام تايبل مهدي مالت شمو أيكونن مزوز مالتيو كريستوس شمو يكونن قبوء مالتيو شمو يسوسيو يسوس تقبوء يسوس كريستوس نبل مالتيو مهدي خا مزوز مالتيو شمو أيكونن شمو جن شميلو حدا شمبو خا شمبو يلو محمد عبد الله مالتيو سلازي محمد مهدي تباهيلو خمتس كمت يسوس كريستوس تباهيلو زمتس مالتيو قال أبت مصحفهم الله انتايو أت محتم أبتم ناتو كم زقبر لهم أت مصحفهم يزاربيو أراوي تباهيلو زصوع مسلي ززارب مسلي كم زهلو يزاربيو أبت جزيتي مسكلاويانن كتافو يوم يبل انتاي مالتيو مسكال مالت كريستنا مالتيو مسكلاويان مالت كريستيانات مالتيو كتافو يوم كتفي إزمتس حجون كسربن كحردن كتفين إزمتس أذكال أيام مصاصو فلي زغبروغن قدم حج بميراكل أيكونن مصي بسيفي مصي حجن ويز جريت ميراكل عبيت تمرتن تأمراتن أملاح مخانو انكولاي اندار آيه يزغلص أبت زمصلو غيزي گن أوتوماتيكالي تومناتو ካብ ፍጥረት ዓለም ጀሚሩ ኣብ መዝገብ ህይወት ስሞም ዘይተጻሕፈ تومناتو ክሰግዱሉ እዮም ይብል ክመጽእ ከሎ ክግረሙ እዮም ክድነቁ እዮም ይብል ንምንታይ ሓደ ዝፈልጥዎ ይመጽእ ስለዘሎ ኩሉ ግዜ ክሰግዱ ከለው ኣብቲ ስግደቶም እንታይ ዝብል ኣሎ መሐመድ እዩ ንኣላህ መልእክተኛው ብዙሕ ግዜ ሰብ ኣላህ ሲ እንኮላይትናትና ኣምላኽ እዩ ዝመስሎ ኖ ናይ ምስልምና ኣላህ ናትና ኣምላኽ ኣይኮን ፈጽም ዘይኮነ ካልእ እዩ ስለዚ ላ ኢላህ ይብሉ ኢላህ ናትና ኣምላኽ እዩ ኣምላኽ ማለት እዩ ንኢላህ ላ ኢልናዮ ማለት እዩ ኢላ ኣላህ ይብሉ ብዘይካ ንኣላህ ስለዚ ክልተ ኣምላኽ ገይሮም ኣቐሚጦም ተሓደኖ ተሓደ የስም ዝብሉ ነቲ ካልኣይ የስ ዝበልናዮ ንኣላህ ከዓ መልእክተኛው መሐመድ እዩ ዝብል እቲ ሙሴ ባ ሙሳ ባ ዳውድ ባ ዳዊት ባ ኢየሱስ ባ ዒሳ ባ ዝብሎ እዚ ሓሶት እዩ አላህ ንሙሴ እንታሽሙ ሂብዎ መጽሐፍ ሂብዎ ዘቡር ወይካ ኦሪት ሂብዎ ይብሉ ኣይትስረቅ ይብል ምስራቅ ፍቁድ እዩ ኣይትቅተል ይብል ምቅታል ፍቁድ እዩ ኣይተመንዝር ይብል መመንዛር ፍቁድ እዩ ስለዚ እዚ ናይ ሓሶት እዩ እሱ ከዓ ብዘይካ ክሰርቅን ዝበሎ ክርስቶስ ኣብ መዝሙረ ዳዊት ብዛዕባ ክርስቶስ ወዲ ኣምላኽነት ተጻሒፉ እዩ ኣይቀበልዎን ኢየሱስ ወንጌል ወይካ ኢንጅል ተዋሂብዎ ይብሉ እዮም ኢንጅል ማለት ብስራት ማለት እንዲ ወንጌል ማለት ብስራት እዩ እቲ ብስራት ግን ኣብ ምስልምና የለን ስለዚ ናይ ሓሶት ከዓ ኣቦኣ እዩ እና ኣብ ካልኣይ ምጽኣቱ ግን መንፈሳዊ ፓወር ወሲኹ ክመጽእ እዩ በቲ ተኣምራት ዝኣመነ ከኣምን እዩ እምቢ ዝበልዎ ሕሩያት ናይ ኣምላኽ ዝኾኑ ግን ንዓኦም ብዝከኣሎ ብተኣምር ክስሕብ ክፍትን እዩ ነቶም ዝኣበይዎ ከዓ ከጥፍእ ክፍትን እዩ እዚ መስለት ፀረ ክርስቶስ ዝብገሰሉ ከዓ ኢቭን ክርስቶስ ተዛሪብዎ እዩ ክርስቶስ እንታይ ኢሉ ኣብ ወንጌል ማቴዎስ ምዕራፍ 24 እንሆ ኣብ በረኻ ኣሎ እንተበልኹም ኣይትውፅኡ ይብል ኣሎ እንተበልኹም መን ክርስቶስ ተባሂሉ ዝፅዋዕ ፀረ ክርስቶስ ተባሂሉ ይኮነ ዝፅዋዕ ፀረ ክርስቶስ ዝብልዎ እቶም ናይ ክርስቶስ ዝኾኑ ጥራይ እዮም እዚ ከዓ ዋጋ ይኽፍል እዩ የቐትል እዩ የእስር እዩ ከቢድ እዩ እምበሪ እሱ ክርስቶስ መፅኡ ተባሂሉ እዮም ዝቕበሉ ዓለም በሙሉ ስለዚ ኣብ በረኻ ክርስቶስ መፅኡ ኣሎ ክበሃል እዩ ኣብ ገዛ ኣሎ ኣብ ቤት ኣሎ ክበሃል እዩ ከም ሰብ ተወሊዱ ዝዓበየ
ዝግለጽ እዩ በረኻ ማለት ኣብ ዓዲ ዓረብ ዝግለጽ እዩ መሐመድ ኣብ በረኻ እዩ ተገሊጹ ኣብ ዓዲ ዓረብ እዩ ነይሩ ኣብ መካን ኣብ መዲናን ዝነበረ ሰብ እዩ ብሕጂ እውን ከዓ ክመጽ እዩ ናብኡ እንደገና ከዓ ኣብኡ ከዓ እቲ ምስልቲ ኣራዊት ንሕና ምስልቲ ኣራዊት እንብሎ እስትንፋስ ዝወሃቦ ኣብኡ ግን ኣራዊት ዝስሙ ምስሊ እስትንፋስ ዝወሃቦ ክህሉ እዩ እና እዚ ይመስል ወይተባረካ ስሚሓው ስለዚ ካብ ኤውሮጳ ከባቢ ዘይኮነ ክትስእስ መሐመድ ተኮይኑስ ካብ ዓዲ ዓረብ ክትስእ ማለት እዩ ትምትንሱ እቲ ካልእ ብዛዕባ መንፈሳዊ ሰርክል ቦታ ምፍላጥ ኣገዳሲ እዩ መንፈሳዊ ነገር ገንዘብ ስለ ዘለካ ፍልጠት ስለ ዘለካ ሓይሊ ስለ ዘለካ ብፖለቲካ ላዕለዋይ ኢድ ስለ ዝሓዝካ እትገብሮ ቴክኖሎጂ ስለ ዘለካ እትገብሮ ይኮነን ኣውሮፓን ኣሜሪካን ዘይከደሉ ናቱ ምክንያት ኣለዎ እቲ ተጻራሪ ኣብ ባቢሎን ነይሩ ነብርሃም ካብ ባቢሎን ኣውፂዎ እግዚአብሔር ኣብ ዝመረጸሉ ኣሚጥዎ ኣብኡ ሙሴ ተረኺቡ ካብቶም ዓሌት ማለት እዩ ኣብኡ ክርስቶስ ተረኺቡ ኣብኡ ካብቲ ኣብዚ ከባቢ ማእከላይ ምብራቕሲ ገለ ቦታ ናይ ተጻራሪ ሓያል ህቦቡላ ኣሎ ኣብ ገለ ቦታ ከዓ እቲ ኣምላኻዊ ህቦቡላ ኣሎ ኣምላኽ ዝመረጾ እዚ ሕጂ እስራኤላውያን ዝርከብሉ ቦታ እዩ ካብቲ መጀመርያ ጀሚሩ ክንሪኦ ከለና በኣንጻር ኣምላኽ ዝኸዱ ከዓ ኣብ ባቢሎን እዮም ነይሮም ሕጂ ክትሪኦ ከለካ እግዚኣብሔር ቦታ እኳ ስፈልዩ ቅዱስ ስፍራ ዝብሎ እግዚኣብሔር ንርእሱ ዝሓረዮ ቦታ ማለት እዩ ኣብ ግብፂ ኣይተጠቕመሎምን ኣብ ግብፂ ከውርሶም ኣይፀዓረን እግዚኣብሔር ከምቲ ነብርሃም ካብ ባቢሎን ናብቲ ፓለስታይን ይረታ ናብ ምድሪ እቶም ቀዳሞት ዝነበሩሉ ከነዓናውያን ምድሪ ከም ዘምፅኦ ካብ ግብፂ ከዓ መሊሱ ናብኡ ይምፅዎም ባቢሎን ከዓ ምስ ከዱ ካብ ባቢሎን ከዓ መሊሱ ናብኡ ይምፅዎም እንታይ ማለት እዩ ኣብዚ ሲ ጉዳይ ኣለዎ ማለት እዩ እግዚአብሔር ዝሓረዮ ጉዳይ ኣለዎ ናታይ ዝብሎ ነገር ኣለዎ ካብኡ ዘበግሶ ነገር ኣለዎ ስለዝኾነ ድማ ሙሴ ካብኡ ተበጊሱ ክርስቶስ ካብኡ ተበጊሱ ንዕኡ ጥቕኡ ኣብ ዝኾነ ከዓ ኣብ ስዑድያ ከዓ መሐመድ ተበጊሱ ስለዚ መንፈሳዊ ህቦቡላ ኣብዚ እዩ ዘሎ ኣብ ግዜ ሃብቲ ስልጣን ገለመለ መንፈሳዊ ነገር ኣብኡ ኣይሰርሕን ዝሰርሕ ተዝኸውን ሙሴ ጎበዝ ከሎ በዓል መዝ ከሎ ኣብ ግብፂ ሃብታም ከሎ ወዲ ቤተ መንግስቲ ከሎ ንእስራኤላውያን ክሕግዘሎም ሲፈቲኑ እዩ ከምቲ 40 ዓመት ዝኣከቦ ኩሉ ፍልጠት ድዩ ሃብቲ ድዩ ስልጣን ድዩ ኣነነት ድዩ 40 ዓመት ክሳብ ዝድርበዮ ኣብ በረኻ ሚድያን እዩ ጓሳ ኮይኑ ተቐሚጡ ወዲ 80 ምስ ኮነ ምስ ኣረገ ሓይሊ የብለይን ፍልጠት የብለይን ትምክሕቲ የብለይን ጉልበት የብለይን ገንዘብ የብለይን ኣብ ዝበሎ ንዓተስ ኢልዎ እግዚአብሔር ከምዚ እዩ ኣሰራርሕኡ እምበሪ ከምዚ ሕጂ ዝመስሎም ኣውሮፓውያን ዶ ኣሜሪካውያን ዶ ክኸውን ኣይክእልን ኣብዚ ዝትስእ እንደገና ከዓ ሙሴ ዝጀመራ ክሳብ ሕጂ ኣለው ሰዓብቲ ሙሴ የሱስ ዝጀመሮ እኒሄላ ሙሉእ ዓለም ኣስፋሕፊሑ ንሙሴ ናብ ዓለም ኩሉ ወንጌል ብሉይ ኪዳን ስበኽ ኢሉ ኣይሃቦን ኣብ እስራኤላውያን እዩ ኣብ እስራኤላውያን ክሳብ ሕጂ እውን ኣሎ ኣብ ክርስቶስ ግን እንኮላ እስራኤል ሙሉእ ዓለም ኢሉ ኢልይኹ እኒሄላ ሙሉእ ዓለም ከዓ ክርስትና ሰፊዑ ንሪኦ ኣለና እቲ መንፈሳዊ ሓይሊ እዚ ይመስል ኣብ ኩሉ እንተኣሽሙ ፀላዊ እዩ መሐመድ ከዓ ምስ ተስአ ከዓ ብኣንጻር ኣብ ኩሉ ዓለም ከዓ ፀላዊ ኮይኑ ተጓዒዙ ኣሎ ስለዚ እዚ ቦታ እዚ እዩ መንፈሳዊ ኣካይዳታት ዝብገሰሉ እምበሪ ካልእ ጋሻ መሬት ጋሻ ህዝቢ ጋሻ ከባቢ ኣይኮነን ወይ ካብ አብርሃም ዓሌት ኮይኑ ካብቲ ሕሩይ እዩ ወይ ከዓ ካብ አብርሃም ዓሌት ኮይኑ ካብቲ ዘይሕሩይ እዩ ወይታ ይባርካ ስለዚ ካብቲ ከባቢ እዩ ክመፅእ ማለት እዩ ያ ሃራይ ኣምለኽ ባርካ ብጣዕሚ ፅቡቅ ገሊፅካ የስሚሓዊ ክቡራት ተዓዘብትና ብዙሕ ነገር ትመሃሩ ክትህልው ተስፋ እንዳገበርና እግዚኣብሔር ይመስገን ሕጂ እውን ገና መደባትና ኣይወዳእናን ዘለና ሓቢርኩም ምሳና ክፀንሑ ሕጂ እውን ደጊምና ንዕድመኩም ላይክ ሸር ሳብስክራይብ ከዓ እንዳገበርኩም ተባረኹ